እዚኣ ንኩልኩም ኣብ ገዛኩም ናይ ድራየር ፀገም ዘምፃልኩም ወይ ከዓ ድራየርኩም ብግቡእ ዘይተንቅፅ እንድሕር ሃልያ እዚኣ ንዓኹም መፍትሒ ኣብ ቲክታክ ሻፕ ክትረክብዋ ትኽእሉ መሳርሒት እያ። እዚ ማለት ድማ እቲ ቬንት ናትና እቲ ናይ ድራየር ዘለዎ ንፋስ ዝወፀሉ እቲ ቱቦ እንድሕር ኣብ ዝተወሰነ ግዜ እንተዘይፀርዩ ከጋጥም ዝኽእል እቲ ሊንት ናቱ ወይ ከዓ እቲ ጡጥ መሳሊ ዝፍጠር ነቲ ናትና ድራየር ይዓብሶ ማለት እዩ። ኣብ ቲክታክ ሻፕ እንታይ መፅያትና ኣላ ብቐሊል መንገዲ እዚኣ ኣብ ገዛና ክነፅርዮ ንኽእል ዓይነት ንብረት መፅያትና ኣላ። እሱ ድማ ከም እትሪእዎ ዘለኹም እዚ ናይ ኤጂን እቲ ናይ ክስታይ ዝስሕበልና እዩ። በብናቱ ሳይዝ ቅያር ዘለዎ ማለት እዩ። እዚኣ ኣንግል ቤት ከዓ ኣብ ናይ ድሪል ናትና ነእትዋ ሃንድ ግሎቭስ እዚ እውን ማኑዋሊ ኮነ ዋላ ብክስታይ ጌርና ኣብ ፀቢብ ቦታ ስፔሻሊ ድማ ኣብ ናይ ድራየርና ዘለዎ ከፊትና በዚ ብራሽ ብምግባር ኣብዚ ብምእሳር እውን ክነፅርዮ እትሕግዘና ማለት እዩ። ስለዚ ብዙሕ ረእይዎ እቲ ቁመት ናትና ኣብቲ ናይ ገዛና ዘሎ ርኢና ድማ እዚ እንዳወሰኽናሉ እንዳነውሐ ይኸይድ ማለት እዩ። ፅቡቅ ነገሩ ድማ ፕላስቲክ ስለዝኾነ ኣብ ዝኾነ ኣንግል ተጠዊዩ ከፅርየልና ይኽእል እዩ ማለት እዩ። ሶ ናታ ሊንክ ኣብ ታሕቲ ክገድፈልኩም እየ ንኣሰራርሓ ትምልከት። ይኸም ኣለኹ ነንሕድ እንዳተጋጣጠመ እዩ ዝኸይድ ማለት እዩ። ክነንውሖ ከለና በዚ እንዳቐፀልና ንኸይድ ድራየርና ኣልዒልና ኮነ ወይ እውን እቲ ድራየርና ብደገ ዝወፀሉ ንፋስ ተጠቒምና ድማ ክነፅርዮ እትሕግዘና ዓይነት መሳርሒት እያ። እዚ ናተይ ረእይዎ ሕጂ ብደገ እዩ ንውሽጢ ከእትዎ ንውሽጢ እትየ ከዓ ክስሕቦ እየ ማለት እዩ። እዚኣ ከዓ ናብታ ድሪል ቤት ጋን ወይ ከዓ ኣብቲ ዘለና ናትና ክነግጥሞ ምስ እንደሎ ማለት እዩ። ይኸም ኣሎ ኣብዚኣ ተኣቱ እዚኣ ጋን ኣላትና ኢድኩም ከይሕመኩም ተደልየኩም ከዓ ግላብ ምስ ዝመፅእ ኣሎ ስኮንፌ ኣንቲ ግሪፕ እዩ يا هما